ሰላም ፈነወ ኤሪ ቲቪ ኣብ ምክትታል ትርከቡ ክቡራትን ክቡራን፣ ከምቲ ሎም ሰሉስ 2 መስከረም 2 በዓል ፍረ ኣንሰራርወ ዜናታት ውሽጥን ወጻእን እንሆ። ዜና ዘቕርበልኩም ልዋም ተኽለ፣ ክትከታተሉና ብኽብሪ እናዓደምኩ ድማ ከምቲ ልሙድ ብኣርእስተ ዜና ክፍልም። ሜጀር ጀነራል ሮሞዳን ዑስማን ኣውያ ንኣባላት 38 ዙርያ ሃገራዊ ኣገልግሎት ሰሚናር ሂቡ። ኣብ ራሞዳ ንኡስ ዞባ ማእከል ደንካላ ዝተሰርሐት ንሰብን ጥሪትን እተገልግል ዲጋ ተመሪቓ። ኣብ 16 ስፖርታዊ ውድድራት ሓይልታት ምክልኻል ኤርትራ ኣብ ከረን ተኸፊቱ። መንግስቲ ቤልጁም ንፍልስጤም ከም ሃገር ወግዓዊ ኣፍልጦ ከም ዝህባ ኣፍሊጡ። ፕሬዝደንታት ኢራንን ሩስያን ስትራቴጂካዊ ናይ ምትሕብባር ስምምዕ ንምትግባር ዝካየድ ጻዕርታት ክሕይል ጸዊዖም። ፓኪስታንን ኣርሜንያን ንፈለማ እዋን ወግዓዊ ዲፕሎማስያዊ ዝምድና ከም ዝመስረታ ኣፍሊጠን። ናብ ዝርዝራቱ ክንሰግር፣ ንኣባላት 38 ዙርያ ሃገራዊ ኣገልግሎት ኣብ ታሪኽ ቃልሲ ኤርትራን ናጽነትን ዝተሓልፈ ጽንኩር መድረኻትን ዘተኮረ ሰሚናር ተዋሂቡ። ንጸብጻብ ወኪል ኤሪና ሙሴ ኪዳነ፣ ገረመስቀል ገረዝጊሄር ከቕርቦ እዩ። ኣዛዚ ማእከል ስልጠና ሓይልታት ምክልኻል ኤርትራ ሜጀር ጀነራል ሮሞዳን ዑስማን ኣውልያይ፣ ብምኽንያት 1 መስከረም ዝኽሪ መበል 64 ምጅማር ብረታዊ ቃልሲ ህዝቢ ኤርትራ፣ ንኣባላት መበል 38 ዙርያ ሃገራዊ ኣገልግሎት፣ ከምኡውን ንኣባላት ማእከል ስልጠና ሃገራዊ ኣገልግሎት ብዛዕባ ቃልሲ ኤርትራ ንናጽነትን ዝሓለፎ መስገደላትን ሰሚናር ኣካይዱ። ኣብቲ ብ1 መስከረም ዝሃቦ መግለጺ፣ ሜጀር ጀነራል ሮሞዳን ኣብ እዋን ምዝርዛር መግዛእቲ ካብ ኣፍሪቃ፣ ህዝቢ ኤርትራ ከምቶም ካልኦት ህዝብታት ኣብ መሬቱ ብናጽነትን ሰላምን ክነብር መሰሉ እኳ እንተነበረ፣ ረብሓታት ሓያላን ሃገራትን መሻርኽተንን ተባሂሉ ኣንጻር ድሌቱ ንዳግማይ መግዛእቲ ከም ዝተፈርደ፣ ከምኡውን ኣደዳ ሞት፣ ስደትን ምብታንን ከም ዝኾነ ብምብራህ፣ ካብዚ ሕሰም እዚ ንምግልጋልን ናጽነቱ ንምርግጋጽን ድማ ብ1 መስከረም 1961 ብረት ኣልዒሉ ክቃለሶም ከም ዝወሰነ፣ ድሕሪ ናይ 30 ዓመታት መሪርን ነዊሕን ቃልሲ ድማ ብገዛእ ቅልጽሙ ዘውዲ ናጽነት ክደፍእ ከም ዝበቕዐ ኣብሪሁ። ዓለም ዘይፍትሓዊት ብምዃና፣ ንሕጋዊ መሰል ዜጋታትና ጎስያ፣ ኣብ 1952 ብውሳነ ሕቡራት ሃገራት ቁጽሪ 390A/5፣ ምስታ ብኹለንትናኣ ካብ ኤርትራ ዝደሓረት መስፍናዊት ሃገር ኢትዮጵያ ብፈደረሽን ክትቁረን ከም ዝፈረደ ዝጠቐሰ ሜጀር ጀነራል ኣውልያይ፣ ንሓያል ድሌት ኤርትራውያን ናጽነትን ፍትሓዊ መሰሎምን ንምጉዕጻጽ እዚ ዘይበሃል ውዲታት ከም ዝተኻየደ፣ እንተኾነ፣ ተተካእቲ ወለዶታት ኤርትራ ንኹሉ በብመድረኹ ብልዑል ንቕሓት ከም ዝመከትዎን፣ ኣብ መወዳእታ ናጽነቶም ብምርግጋጽ ባንዴራ ኤርትራ ኣብታ ዘይትስበር ዘንቂ ሓቂ ከም ዝተሰቕለት ብዝርዝር ኣረዲኡ። ቃልሲ ብብረት ጥራይ ኣይኮነን ዝካየድ ዝበለ ሜጀር ጀነራል ኣውልያይ፣ እዚ ናይ ሕጂ ወለዶ ዝተሓልፈ ሕሰም ህዝቡ ናጽነት ንምምጻእን ንምዕቃብን ዝተኸፍለ ክቡር ዋጋ፣ ከምኡውን ዝተሰግረ ከቢድ መድረኻት ብዝግባእ ፈሊጡ ረኺብዎ ብዘሎ ናይ ትምህርትን ሞያን ዕድል፣ ፍልጠቱን ሞይኡን ብምብራኽ፣ ሃገር ንምልማዕን መነባብሮ ህዝቢ ንምምሕያሽን ከይተሓለለ ክሰርሕ ዜግነታዊ ሓላፍነቱ ከም ዝኾነ ኣገንዚቡ። ብኻልእ ወገን ድማ፣ ዝኽሪ ባሕቲ መስከረም መበል 64 ዓመት ምጅማር ብረታዊ ቃልስና ብደረጃ ዞባ ደቡባዊ ቀይሕ ባሕሪ ኣብ ከተማ ዓሰብ ብዓቢ ክብሪ ተኻይዱ። እቲ ኣዛዚ እዚ ምብራቕ ብሪጋደር ጀነራል ኣብርሃም ዓንዶም፣ ጸሓፊ ህዝባዊ ግንባር ንዲሞክራስን ፍትሕን ዞባ ደቡባዊ ቀይሕ ባሕሪ ኣቶ ረዘነ ሚካኤልን ካልኦት ሓለፍትን ዝተረኽብሉ ናይ ዝኽሪ መደብ፣ ነታ ታሪኻዊት ዕለት ብዘንጸባርቕ ስነ ጥበባዊ መሰናድኦታት ደሚቑ ምንባሩ ካብቲ ቦታ ዝበጽሓና ሓበሬታ ኣፍሊጡ። ቀረብ ዝስተ ማይ ሰብ ጥሪትን ንምውሓስን ንሕርሻዊ ንጥፈታት ንምክያድን ኣብ ራሞዳ ንኡስ ዞባ ማእከል ደንከላ ዝተሰርሐት ዲጋ ተመሪቓ። ወኪል ኤሪና ዒሳ መሓመድ ንዘዳለዎ ጸብጻብ ኣብርሃም ዓንደማርያም። ኣብ ንኡስ ዞባ ማእከል ደንካልያ ምምሕዳር ከባቢ ኣፋምቦ ብልዕሊ 9 ሚልዮን ናቕፋ ዝተሰርሐት ዲጋ ረሞዳ ብ30 ነሓሰ ተመሪቓ። እታ 45 ሜትሮ ንውሓት፣ 9.5 ሜትሮ ጎንን 4 ሜትሮ ቁመትን ዘለዋ ዲጋ ኣስታት 300,000 ሜትሮ ኩቦ ማይ ናይ ምሓዝ ዓቕሚ ከም ዘለዋ ንመስርሕ ህንጸታ ዝተኸታተለ ኢንጂነር መርሃዊ ኢሳቕ ገሊጹ። ኣካያዲ ስራሕ ንኡስ ዞባ ማእከል ደንካልያ ኣቶ ኣድም ዓብደላ ብወገኑ፣ መንግስቲ ኤርትራ ካብ ጽባሕ ናጽነት ኣትሒዙ ብርክት ዝበላ ራህያታትን ትሕተ ባይታዊ ባስካታትን ብምስራሕ ጸገም ማይቲ ከባቢ ንምቅላል ጻዕርታት ከካይድ ምጽንሑ ብምጥቃስ፣ እታ ዲጋ መሰረታዊ ፍታሕ ብምምጻእ መሰርሆ ከም እትፈጥር፣ ካብቲ ስራሕ ዝተጠርየ ተመክሮ ድማ ንተመሳሳሊ መደባት ድልዱል ባይታ ከም እተጣጥሕ ሓቢሩ። ሓላፊ ክፍሊ ሕርሻን መሬትን ኢንጂነር ዑመር መሓሙድ ብግድኡ፣ ዲጋ ራሞዳ ኣብቲ ከባቢ ንዝርከባ ዒላታትን ትሕተ ባይታዊ ባስካታትን ብምህብታም፣ ቀረብ ስተ ማይ ሰብን ጥሪትን ንምውሓስ በቲ ሓደ፣ ንኡስ ሕርሻዊ ንጥፈታት ንምክያድ ድማ በቲ ካልእ ኣስተዋጽኦ ከም ትገብር ብምብራህ፣ ኣበርክቶ ንዝገበሩ ኣካላት ኣመስጊኑ። ኣዛዚ ናይታ ኣብ መስርሕ ህንጸት እታ ዲጋ ቀላሲ ተራ ዝነበረ ኣሃዱ ድማ፣ ጸገማት ህዝቢ ምቅላል ካብ ተልእኾ ሓይልታት ምክልኻል ኤርትራ ከም ዝኾነ ብምጥቃስ፣ ንተመሳሳሊ መደባት ወትሩ ድልዋት ምዃኖም ኣረጋጊጹ። ኣመሓዳሪ ዞባ ደቡባዊ ቀይሕ ባሕሪ ኣምባሳደር መሓመድ ስዒድ ማንታይ ኣብ ዝሃቦ መዛዘሚ ቃል፣ ስትራተጂ ልምዓት ኤርትራ ንህዝባዊ ተሳታፍነትን ውሽጣዊ ዓቕምታትን ቀዳምነት ዝህብ ምዃኑ ብምጥቃስ፣ ዲጋ ራሞዳ ናይዚ መርኣያ ከም ዝኾነ ድሕሪ ምግላጽ፣ ግቡእ ምክትታልን ምክንኻንን ክግበረላ ተማሕጺኑ። ኣብ መወዳእታ ኣብቲ ስራሕ ንዝተሳተፉን ኣበርክቶ ንዝገበሩን ወረቐት ምስክር ተዓዲሉ። ኣብ ዞባ ዓንሰባ ከም ኣካል ናይቲ መንእሰያት ታሪኽ ከወርሱን ንቕሓቶም ክብርኽን ክውደብ ዝጸንሐ መደባት፣ ተሳተፍቲ ቀዳማይ ሃገራዊ ቅነ ውዳቤታት ቀያሕቲ ዕምባባ ናብ ታሪኻዊ ቦታታት ዑደት ኣካይዶም። ወኪል ሬና ቤትኤል ሰለሙን ጸብጻብ ኣለዋ። ውዳበ ቀያሕቲ ዕምበባ መቐጸልታን መተኣሳሰርን ታሪኽ ክብርታት ሰውራ እዩ። ነዞም ተካእቲ ናይዚ ውዳበ ኮይኖም ዘለዉ ውዳበ ቀያሕቲ ዕምበባ ታሪኾምን ክብርታት ሃገሮምን ዝፈልጥሉ ባይታ ንምፍጣር ካብቲ ብቐጻሊ ዝስርሓሉ ዘሎ መደባት እዩ። ተሳተፍቲ ናይቲ ኣብ ከተማ ከረን ዝካየድ ዘሎ ናይ ፈለማ ቅነ ውዳቤታት ቀያሕቲ ዕምበባ ኤርትራ ዑደት ናብ ታሪኻዊ ቦታታት ኣካይዶም። ዑደተኛታት ካልኣይ ኲናት ዓለም ዝተዛዘመሉ ታሪኻዊ ቦታ ጥንቁላሓስ፣ መቓብር እንግሊዝን ጥልያንን፣ መግዛእታዊ ስርዓት ኢትዮጵያ ኣብ ልዕሊ ሰላማውያን ዜጋታት ግፍዒ ዝፈጸመላ ዖና፣ ከምኡውን ፎርቶ ኣብ ዝበጽሕሉ፣ ብተመራማሪ ታሪኽን ደራስን ኣቶ ነጸረኣብ ኣዛዝን ሓላፊ ጨንፈር ጸጋታት ቱሪዝምን መጽናዕትን ዞባ ዓንሰባ ኣቶ ፍስሃ ሃብተን መብርሂ ተዋሂብዎም። ተሳተፍቲ ኣብ ዝሃብዎ ርእይቶ፣ ነቲ ኣቐዲሞም ብዛንታ ዝፈልጥዎ ዝነበሩ ታሪኽ ብኣካል ክርእይዎን ክድህስስዎን ምብቅዖም ዝተሰምዖም ሓጎስ ምግላጽ፣ ካብ ዝተዋህቦም መብርሂ ኣገዳሲ ፍልጠት ከም ዝቐሰሙ ሓቢሮም። ንሕና ወነንቲ ናይ ጽባሕ ታሪኽና ኢና ዝበሉ እቶም ዑደተኛታት፣ ኣብ ንኡስ ዕድሚኦም ታሪኽን ክብርታትን ሃገሮም ዝፈልጥሉ ዑደት ኣገዳሲ ምዃኑ ብምጥቃስ፣ ማሕበር ምስ ካልኦት ኣካላት ብምውህሃድ ክደፍኣሉ ተማሕጺኖም። ኣብቲ ብ26 ነሓሰ ዝተኸፍተ ቀዳማይ ቅነ ውዳቤታት ቀያሕቲ ዕምበባ ኤርትራ ክሳተፉ ዝቐነዩ መንእሰያት፣ ብ31 ነሓሰ ብምኽንያት 1 መስከረም ኣብ ቀንዲ ጎደና ከተማ ከረን ንህዝቢ ባህላዊ ምርኢት ኣቕሪቦም። ታሪኽ ናይ ዝመጽእ ወለዶ እዩ። እዞም ሎሚ ብሃገራዊ ክብርታት ተኾስኲሶም ዝዓብዩ ዘለዉ ዜጋታት ከኣ ናይ ጽባሕ ዋናታት ታሪኾም እዮም። ስለ ዝኾነ፣ እዚ ሃገራዊ ማሕበር መንእሰያትን ተምሃሮን ኤርትራ ዘካይዶ ዘሎ ንጥፈታት ክሰዓብን ክቕጽልን ዝግብኦ እዩ። ምስ ሰኣላይ ኤፍሬም ተስፋብርሃን፣ ቤትኤል ሰሎሙን እየ፣ ካብ ኣገልግሎት ዜና ዞባ ዓንሰባ፣ ፎርቶ፣ ከተማ ከረን። ኣብ ንኡስ ዞባ ባረንቱ እትርከብ ቤት ትምህርቲ ማእከላይን ካልኣይን ደረጃ ቢሻ፣ ኣብ ተምሃሮ ቅዱስ ቅኔ ንምስራጽን ናይ ተወዳዳርነት መንፈስ ንምዕባይን ዝዓለመ፣ ኣብ ሃገራዊ መልቀቒ ፈተና 12 ክፍሊ ብሉጽ ውጽኢት ንዘመዝገቡ ኣባላት 17 ዙርያ ሃገራዊ ኣገልግሎት ተሸሊማ። እቲ ብ30 ነሓሰ ዝተኻየደ ስነ ስርዓት ምዕዳል ሽልማት፣ ብምትሕብባር ኮሚተ ወለድን ቤት ትምህርትን ዝተወደበ ምዃኑ ዝሓበረ ርእሰ መምህር እታ ቤት ትምህርቲ መምህር ካሕሱ ፍቕረ፣ ንመምህራን፣ ወለዲ፣ ኮሚተ ወለድን ተምሃሮን ዮሃና ኢሉ። እቶም ተምሃሮ ካብ 3 ክሳብ ሙሉእ 4 ነጥቢ ዘመዝገቡ ኮይኖም፣ ሜዳልያን ኣብ ዝቐጽል ናይ ኮሌጅ ትምህርቶም ዝሕግዞም ንዋትን ተሸሊሞም። ኣቦ ወንበር ኮሚተ ወለዲ ኣቶ ሓጎስ ገብረማርያም ብወገኑ፣ እቲ መደብ ኣብ ተምሃሮ ቅዱስ ቅኔ ዝፈጥርን ናይ ተወዳዳርነት መንፈስ ዘዕዝዝን ከም ዝኾነ ብምጥቃስ፣ ተምሃሮ ነቲ ዕላማ ተገንዚቦም ተወዳዳርነቶም ንምዕባይ ዓጸፋ ክሰርሑን ብኹሉ መዳያዊ ኣብነታውያን ክኾኑን ተላብዩ። ኣብ ጨንፈር ትምህርቲ ሓላፊ ስነ ምምህርና ኣገልግሎት መምህር ህብትዝጊ ግርማጽዮን ድማ፣ መገዲ ትምህርቲ ነዊሕን ሓያል ዓቕልን ተወፋይነትን ዝሓትትን ከም ዝኾነ ብምጥቃስ፣ ተምሃሮ ኣመዝጊቦሞ ንዘለዉ ውጽኢት ብምዕቃብ ናብ ዝለዓለ ደረጃ ንኽበጽሑ ክጽዕሩ ኣዘኻኺሩ። ዋና ዳይሬክተር ክፍሊ ማሕበራዊ ኣገልግሎት ኣቶ ፍራንኮ ኩባባን ጸሓፊ ህግደፍ ዞባ ጋሽ ባርካ ኣምባሳደር መሓሙድ ዓሊ ጃብራን ኣብ ዝሃብዎ መዛዘሚ ቃል፣ ብቕዓት ትምህርትን ተምሃሮን ንምምሕያሽ ዝግበር ጻዕሪ ጎኒ ጎኒ እቲ ንብሉጻት ምትብባዕ ዝካየድ ዘሎ ንጥፈታት ብውህደት ክቕጽል ኣተሓሳሲቦም። ኣብቲ ኣጋጣሚ ኣብነታዊ መምህር ተስፋልደት ዘርእማርያም ካብ 3.4 ክሳብ ሙሉእ 4 ነጥቢ ንዘመዝገቡ ተምሃሮ ብገንዘብ ከም ዘተባብዐ ወኪል ኤሪና ሓቢሩ። መበል 16 ስፖርታዊ ውድድራት ሓይልታት ምክልኻል ኤርትራ ሰራዊት ሓበን ኣብ ሓዲድ መስመርና ድርዕና ብዝብል ቴማ ትማሊ 1 መስከረም ኣብ ሰዓታት ድሕሪ ቀትሪ ኣብ ከተማ ከረን ብውዕውዕ መንፈስ ተኸፊቱ። ኣብቲ ኣጋጣሚ ሓለቓ ጠቕላሊ ስታፍ ሚኒስትሪ ምክልኻል ጀነራል ፊሊጶስ ወልደ ዮሃንስ፣ ተሓጋጋዚ ጠቕላሊ ስታፍ ሎጂስቲክ ስንቂ ሜጀር ጀነራል ኣስመሮም ገረዝጊሄር፣ ከምኡውን ካልኦት ሰበ ስልጣን መንግስትን ግንባርን ብኣሽሓት ዝቑጸር ኣፍቃሪ ስፖርትን ተረኺቦም ነይሮም። እዚ ካብ 1 መስከረም ክሳብ 4 ጥቅምቲ ብክልቲኡ ጾታታት ዝካየድ ውድድራት መቐጸልታ ናይቲ ካብ 1 ክሳብ 25 ነሓሰ ኣብ ኣስመራ ዝተቓንዐ ውድድራት ሓይልታት ምክልኻል ኮይኑ፣ ሽዱሽተ ዓይነታት ውድድር ማለት ኩዕሶ እግሪ፣ መርበብ፣ ሰኪዔት፣ ኣትለቲክስ፣ ጨመተ ተኹሲ፣ ቼዝን ሰልፊ ሰራዊትን ከም ዘጠቓልል ሓላፊ ጨንፈር ስፖርት መኮንን ሓበሬታን ጎስጓስን ሚኒስትሪ ምክልኻል ሜጀር ተስፋዝጊ ሃብታይ ሓቢሩ። እቲ መኽፈቲ ስነ ስርዓት ጉጅለ ባህሊ ዋልታ ብዘቕረበቶ ስነ ጥበባዊ ትሕዝቶን ኣብ መንጎ ጋንታታት ሹዕላን ሓሬናን ብዝተኻየደ መኽፈቲ ጸወታን ደሚቑ ነይሩ። እዚ ከምዚ ኢሉ እንከሎ፣ ተሳተፍቲ ውድድራት ስፖርት ሓይልታት ምክልኻል ኣብቲ ዕለት ኣብ ጎደናታት ከተማ ከረን ማእቶታዊ ንጥፈታት ኣካይዶም። ቀንዲ ዕላማ ናይቲ ማእቶት ባህልን ክብርታትን ኣባላት ሓይልታት ምክልኻል ኤርትራ ብኣብነት ንምጽብራቕ ምዃኑ ኣካየድትን ተሳተፍትን ገሊጾም። ሊቨርፑል ክብረ ወሰን ዓዲ እንግሊዝ ብዝሓዘ መጠን ክፍሊት ንኣሌክሳንደር ኢሳቕ ካብ ኒውካስትል ኣፈሪማቶ። ነቲ ኣዘራቢ ማዕከናት ዜና ኮይኑ ዝቐነየ መስርሕ ምስግጋር ኣመልኪቱ ጋዜጠኛ ስፖርት ሮቤል በረኸት መልክዕ ጸብጻብ ዘዳለዎ ትሕዝቶ ይስዕብ። እንግሊዛዊት ክለብ ሊቨርፑል ክብረ ወሰን ፕሪምየር ሊግ ብዝሓዘ መጠን ክፍሊት ንኤርትራዊ ሽወደናዊ ኣጥቃዓይ ኣሌክሳንደር ኢሳቕ ካብ ኒውካስትል ኣፈሪማቶ። ካብ ክለብ ኒውካስትል ዝወጸ ሓበሬታ ከም ዝሕብሮ፣ ኢሳቕ ጸኒሑ ዝውስኾ 5 ሚልዮን ፓውንድ ደሚርካ ብ125 ሚልዮን ፓውንድ እዩ ተሰጋጊሩ ዘሎ። ሊቨርፑል ኣብ ፈለማ ናይ ወርሒ ነሓሰ ሒዛቶ ዝቐረበት 110 ሚልዮን ፓውንድ ብኒውካስትል ከም እተነጽገ ዝፍለጥ ኮይኑ፣ ዝተመሓየሸ መጠን ክፍሊት ሒዛ ክትቐርብ ትጽቢት ነይሩ እዩ። ኣብዚ ክራማት ቀዳመይቲ ምርጭኡ ሊቨርፑል ዝነበረት ኣሌክሳንደር፣ ክለቡ ኒውካስትል ክትሰዶ ብዘይምኽኣላ፣ መስርሕ ምስግጋሩ መዛረቢ ዛዕባ መራኸቢ ብዙሃን ኮይኑ ቀንዩ። ብ2022 ካብ ስጳኛዊት ክለብ ሪያል ሶሲዳድ ናብ ኒውካስትል ዩናይትድ ብ60 ሚልዮን ፓውንድ ዝተሰጋገረ ኣሌክሳንደር ኢሳቕ፣ ድሕሪ ናይ 3 ዓመት ግዜ እዩ ናብ ሊቨርፑል ዝሰጋገር ዘሎ። ኣሌክሳንደር ዝሓለፈ ዓመት ኣብ ኩሉ ውድድራት ንኒውካስትል ኣብ ዝተሰለፈሉ 42 ጸወታት 27 ሸቶታት ኣግዚምዋ እዩ። ብዘይካዚ ኒውካስትል ጽዋእ ካርቦ ካፕ ክትዓትር ኣብ ናይ ፍጻሜ ጸወታ ኣንጻር ሊቨርፑል ሸቶ ብምምዝጋብ ዓቢ ኣበርክቶ ገይሩ እዩ። ዝሓለፈ ዓመት ኣብ ፕሪምየር ሊግ ሓምሻይ ተርታ ሒዛ ብምዝዛም ሎሚ ዓመት ኣብ ቻምፒየንስ ሊግ ክትሳተፍ እውን ተራ ኣሌክሳንደር ልዑል ነይሩ እዩ። ሊቨርፑል ንኣሌክሳንደር ንምዕዳግ ዘውጽኣቶ 130 ሚልዮን ፓውንድ ኣብ ዓዲ እንግሊዝ ሓድሽ ክብረ ወሰን ኮይኑ ተመዝጊቡ ኣሎ። ብ2023 ቸልሲ ንኣርጀንቲናዊ ከፋፋሊ ኢንዞ ፈርናንደዝ ብ107 ሚልዮን ፓውንድ ካብ ቤንፊካ ዘፈረመቶ፣ ሊቨርፑል ንቨርትዝ ዝኸፈለቶ 116 ሚልዮን ፓውንድ፣ ቸልሲ ንሞሰስ ካይሴዶ ዘውጽኣቶ 115 ሚልዮን ፓውንድ፣ ኣርሰናል ንዴክላን ራይስ ዝሰላዓቶ 105 ሚልዮን ፓውንድ፣ ከምኡውን ማንቸስተር ሲቲ ንጃክ ግሪሊሽ ዘውጽኣቶ 100 ሚልዮን ፓውንድ፣ 130 ሚልዮን ፓውንድ ዝወደአ መስርሕ ምስግጋር ኣሌክሳንደር ሰይርዎ ኣሎ። ብደረጃ ዓለም ድማ ንኣሌክሳንደር ኢሳቕ ንምውናን ዝተገብረ ወጻኢታት፣ ፈረንሳዊት ክለብ ፓሪስ ሴን ጀርሜን ንብራዚላዊ ኣጥቃዒ ኔይማር ንዝኸፈለቶ 200 ሚልዮን ፓውንድን ንፈረንሳዊ ኣጥቃዒ ኪልያን ምባፐ ዝመደበቶ 165.7 ሚልዮን ፓውንድ ስዒቡ ኣብ ታሪኽ ምስግጋር ተጻወትቲ ኩዕሶ እግሪ ሳልሳይ ተርታ ሒዙ ኣሎ። ክቡራትን ክቡራንን፣ ቀጺሉ ዝቐርብ ዜና ወጻኢ ንምክትታልኩም ደጊመ ብኽብሪ ይዕድም። ኣብ ዜና ወጻኢ ክንሰግር፣ መንግስቲ ቤልጅየም ንፍልስጤም ከም ሃገር ወግዓዊ ኣፍልጦ ከም ዝህባን ኣብ ልዕሊ እስራኤል እገዳታት ከም ዘጽድቕን ኣፍሊጡ። ሚኒስትሪ ጉዳያት ወጻኢ ቤልጅየም ማክሲም ፕረቮት ኣብ ዝሃቦ መግለጺ፣ ሃገሩ ነቲ ውሳነ ኣብ ወርሒ መስከረም ኣብ ከተማ ኒውዮርክ ኣብ ዝካየድ ኣኼባ ሓፈሻዊ ባይቶ ሕቡራት ሃገራት ወግዓዊ ከም እትገብሮ ሓቢሩ። እቲ ስጉምቲ መልሰ ግብሪ ናይቲ እስራኤል ኣህጉራዊ ሕጊ ብምጥሓስ ኣብ ወሽመጥ ቓዛ ተካይዶ ዘላ ግፍዕታት ከም ዝኾነ ዘነጸረ እቲ ሚኒስተር፣ ቤልጅየም ኣብ ልዕሊ እስራኤል 12 ጽኑዕ እገዳታት ከም እትውስን ገሊጹ። ኣቐዲመን እውን ኣውስትራልያ፣ ብሪጣንያ፣ ካናዳን ፈረንሳን ኣብ ዝመጽእ ወርሒ መስከረም ኣብ ዝካየድ ኣኼባ ሓፈሻዊ ባይቶ ሕቡራት ሃገራት ንፍልስጤም ብወግዒ ኣፍልጦ ክህባ ቃል ምእታወን ዝዝከር እዩ። ሃገረ ፍልስጤም ወግዓዊ ኣፍልጦ ክወሃባ ዝሓትት ኣህጉራዊ ጻውዒት እናሰፍሐ ይመጽእ ከም ዘሎ እዩ ዝሕበር። ፕሬዚደንት ኢራን መስዑድ ፔዘሽኪያንን ፕሬዚደንት ሩስያ ቭላድሚር ፑቲንን ኣብ መንጎ ሃገራቶም ንዝኸተመ ስትራቴጂካዊ ናይ ምትሕብባር ስምምዕ ንምትግባር ዝካየድ ጻዕርታት ክሕይል ጸዊዖም። እዞም መራሕቲ ነዚ ጻውዒት ዘቕረቡ ጎኒ ጎኒ እቲ ኣብ ከተማ ቲያንጂንግ ቻይና ዝተኻየደ ዓመታዊ ዋዕላ መራሕቲ ቁጠባዊ ውድብ ምትሕግጋዝ ሻንጋይ ኣብ ዘካየድዎ ርክብ እዩ። ክልቲኦም ፕሬዚደንታት ምኽታም ስትራቴጂካዊ ናይ ምትሕብባር ስምምዕ መርኣያ ዕምቆት ዝምድና ሩስያን ኢራንን ምዃኑ ብምሕባር፣ ፖለቲካዊ፣ ቁጠባዊ፣ ንግዳውን ጸጥታውን ምትሕብባር ኣብ ምሕያል ወሳኒ ተራ ከም ዝህልዎ ኣነጺሮም። ፕሬዚደንት መስዑድ ፔዘሽኪያን ኣብ ዝሃቦ መግለጺ፣ ምስ ሩስያ ዝተኸተመ ስምምዓት ንምትግባርን ክመጽእ ዝኽእል ብድሆታት ንምፍታሕን ብተወፋይነት ከም ዝሰርሕ ቃል ኣትዩ። ፕሬዚደንት ፑቲን ብወገኑ፣ ኣብ ዝሓለፈ ኣዋርሕ ንግዳዊ ምልውዋጥ ሩስያን ኢራንን ርኡይ ዕብየት ከም ዘመዝገበ ሓቢሩ። ፕሬዚደንት ፑቲን ነቲ ኣብ ዝሓለፈ ወርሒ ጥሪ 2025 ምስ ኢራን ዝተኸተመ ስትራቴጂካዊ ናይ ምትሕብባር ስምምዕ 21 ሚያዝያ ከም ዘጽደቖ ዝዝከር እዩ። እቲ ን20 ዓመታት ዝጸንሐ ስምምዕ ኣብ ዝተፈላለዩ ዓውድታት፣ ማለት ኣብ ምክልኻል፣ ጸዓት፣ ኢንዱስትሪ፣ ሕርሻ፣ ፋይናንስን መጓዓዝያ፣ ሳይንስ፣ ባህልን ቴክኖሎጂን ምትሕብባር ንምዕዛዝ ዝዓለመ እዩ። ፓኪስታንን ኣርሜንያን ንፈለማ እዋን ወግዓዊ ዲፕሎማስያዊ ዝምድና ከም ዝመስረታ ኣፍሊጠን። ሚኒስትራት ጉዳያት ወጻኢ ክልቲኤን ሃገራት ጎኒ ጎኒ እቲ ኣብ ከተማ ቲያንጂንግ ቻይና ዝተኻየደ ዓመታዊ ዋዕላ መራሕቲ ቁጠባዊ ውድብ ምትሕግጋዝ ሻንጋይ ኣብ ዘካየድዎ ርክብ፣ ንምምስራት ናይቲ ዝምድና ዝምልከት ሰነድ ከም እተፈራረሙ ተገሊጹ። ክልቲኦም መራሕቲ ንመትከላትን ዕላማታትን ቻርተር ሕቡራት ሃገራት ዘለዎም ተወፋይነት ብምርግጋጽ፣ ኣብ መዳያት ቁጠባ፣ ትምህርቲ፣ ባህሊ፣ ቱሪዝምን ካልእን ክካየድ ብዛዕባ ዝኽእል ናይ ምትሕብባር መዳያት ከም እተዘራረቡ እውን ተሓቢሩ። ብዘይካዚ፣ ኣብ ቀረባ መጻኢ ወከልቲ ንምልውዋጥ ኣብ ስምምዕ በጺሖም ኣለዉ። እዚ ምዕባለታት ዝኽሰት ዘሎ፣ ድሕሪ እቲ ኣርሜንያን ኣዘርባጃንን ኣብ መጀመርያ ወርሒ ነሓሰ ብመንጎኝነት ኣሜሪካ ስምምዕ ሰላም ምኽታመን እዩ። ፓኪስታን ምስ ኣዘርባጃን ብምውጋን ልዕሊ 30 ዓመታት ንኣርሜንያ ከም ሃገር ወግዓዊ ኣፍልጦ ከይሃበት ከም ዝጸንሐት ጸብጻባት ይሕብሩ። ኣብ ምዕራብ ሱዳን ብዝተኸስተ ሓደጋ ምህማም መሬት ብውሕዱ 1000 ሰባት ከም ዝሞቱ ንምንጭታት እታ ሃገር ብምጥቃስ ማዕከናት ዜና ኣቃሊሐን። እቲ ሓደጋ ንመዓልታት ዝወቕዐ ብርቱዕ ዝናብ ዘስዓቦ ከም ዝኾነ እዩ ዝግለጽ ዘሎ። በቲ ተፈጥሮኣዊ ሓደጋ ኣብ ኣኽራናዊ ከባቢታት ዞባ ዳርፎር እትርከብ ሓንቲ ዓዲ ከም ዝተደምሰሰትን ሓደ ሰብ ጥራይ ከም ዝደሓነን ተሓቢሩ። ኣብ ሱዳን ካብ ወርሓት ሰነ ክሳብ ጥቅምቲ ዝወቅዕ ብርቱዕ ዝናብ ዘስዕቦ ሓደጋታት ዕልቕልቕ ከቢድ ሰብኣውን ንዋታውን ክሳራታት ከም ዘውርድ ጸብጻባት ይጠቕሱ። መንግስቲ ቬኔዙዌላ ካብ ኣሜሪካ ክመጽእ ንዝኽእል መጥቃዕቲ መልሰ ግብሪ ንምሃብ ድሉው ከም ዘሎ ገሊጹ። ሚኒስተር ምክልኻል ቭላድሚር ፓድሪኖ ኣብ ዝሃቦ መግለጺ፣ ኣሜሪካ ሉዓላውነት ሃገሩ ምስ እትጥሕስ ሰራዊት ቬኔዙዌላ ክምክቶ ድሉው ከም ዘሎ ኣጠንቂቑ። ፕሬዚደንት ኒኮላስ ማዱሮ ብመሰረት ዘቕረቦ ጻውዒት፣ ሰራዊት ቬኔዙዌላ ሉዓላዊ ግዝኣት ሃገሩ ንምቁጽጻር ኮለላታት የካይድ ከም ዘሎ እቲ ሚኒስተር ብተወሳኺ ሓቢሩ። መንግስቲ ቬኔዙዌላ ኣብ ዝሓለፈ ሰሙን ምስ ኮሎምቢያ ኣብ ዘዳውብ ከባቢታት ሃገሩ ልዕሊ 15,000 ተወሰኽቲ ወታደራት ከም ዘዋፈረ ዝዝከር እዩ። ኣሜሪካ ምትሕልላፍ ዕጸ ፋርስ ንምዕጋት ብዝብል ምኽንያት ዓርሞሸሽ መራኽብ ውግእ ልዕሊ 4,000 ሰራዊትን ናብ ባሕሪ ካሪብያን ድሕሪ ምውፋራ፣ ኣብ መንጎ ኣሜሪካን ቬኔዙዌላን ዝጸንሐ ምትፍናን መሊሱ ከም ዝኸረረ እዩ ዝሕበር ዘሎ። እቲ ወፍሪ ንዞባዊ ሰላም ኣብ ሓደጋ ዘእቱን ንኣህጉራዊ ሕግታት ዝጥሕስን ምዃኑ ዝገለጸት ቬኔዙዌላ፣ ኣሜሪካ ሰራዊታ ክትስሕብ ጸዊዓ ኣላ። ፕሬዝደንታት ሜክሲኮን ኮሎምቢያን ዝርከብዎም ሓያሎ መራሕቲ ዞባ ካሪብያን ንወታደራዊ ወፍሪ ኣሜሪካ ከም እተቓወምዎ እዩ ዝግለጽ ዘሎ። ጀርመን እትርከበን ገለ ኣባላት ሃገራት ኮሚሽን ኤውሮጳዊ ሕብረት ኣብ ልዕሊ እስራኤል እገዳ ንምጽዳቕ ንዘቕረቦ እማመ ከም ዝዓገትኦ ተቓሊሑ። እዚ ዝተገልጸ ሚኒስትራት ጉዳያት ወጻኢ 27 ኣባል ሃገራት ኤውሮጳዊ ሕብረት ብጉዳይ ወሽመጥ ቃዛ ንምዝታይ ኣብ ከተማ ኮፐንሃገን ዴንማርክ ኣብ ዘካየድዎ ርክብ እዩ። ሚኒስትር ጉዳያት ወጻኢ ጀርመን ዮሃን ዋዶፉል ኣብ ዝሃቦ መግለጺ፣ እቲ ብኮሚሽን ኤውሮጳዊ ሕብረት ዝተወጠነ እገዳ ኣብ ፖለቲካዊ ውሳኔ እስራኤልን ኣብ ወሽመጥ ቃዛ እትወስዶ ወታደራዊ ስጉምትታትን ጽልዋ ክህልዎ ዘለዎ ተኽእሎ ጸቢብ ከም ዝኾነን ሃገሩ ከም ዘይትሰማማዓሉን ሓቢሩ። ሓላፊት ፖሊሲ ጉዳያት ወጻኢ ኤውሮጳዊ ሕብረት ካዣ ካላስ ብወገና፣ ኣባል ሃገራት ኣብቲ ኣብ ልዕሊ እስራኤል ጸቕጢ ንምትግባር ዝተዳለወ እማመ ከም እተመቓቐላን ኣብ ቀረባ እዋን ኣብ ስምምዕ ክበጽሓ ዘሎ ተኽእሎ ትሑት ከም ዝኾነን ኣፍሊጣ። እቲ ብኮሚሽን ኤውሮጳዊ ሕብረት ዝቐረበ እማመ፣ እስራኤል ኣብ መደብ ስነ-ፍልጠታዊ መጽናዕቲ ኤውሮጳ ከይትሳተፍ ንምዕጋት፣ ከምኡ እውን ንጀመርቲ ትካላት እስራኤል ኣብ ቴክኖሎጂ ሰብ ኣልቦ ነፈርቲ፣ ድሕነትን ሳይበርን ሰብ ሰርሖ ብልሕን ንዝወሃብ ዝነበረ ምወላ ንምቁራጽ ዝዓለመ እዩ ነይሩ። ኤውሮጳዊ ሕብረት እስራኤል ኣብ ወሽመጥ ቓዛ ብእትፍጽሞ ዘላ ግፍዕታት ኣብ ልዕሊኣ ዝኾነ ስጉምቲ ክወስድ ብዘይምኽኣሉ ካብ ሓያሎ ወገናት ነቐፌታታት ክመጾ ጸኒሑ ኣሎ። መራሕቲ ኣባል ሃገራት ቁጠባዊ ምትሕግጋዝ ውድብ ሻንጋይ ቁጠባዊ፣ ጸጥታውን ባህላውን ዝምድና ንምድንፋዕ ዝዓለመ 24 ስምምዓት ከቲሞም። እቶም መራሕቲ ነዚ ስምምዓት ዝፈረሙ ትማሊ 1 መስከረም ኣብ ቻይናዊት ከተማ ቲያንጂንግ ኣብ ዝተኻየደ ዓመታዊ ዋዕላ ናይቲ ውድብ እዩ። ብዘይካዚ ንዝቕጽል 10 ዓመታት ነቲ ውድብ ከም ዝመርሓ ኮይኑ ዘገልግልን ዕላማታቱ ዘነጽርን ናይ ልምዓት ስትራቴጂ ሰነድ ጸዲቑ። ብተወሳኺ ዞባውን ዓለማውን ጸጥታ ንምውሓስ ብሓፈሻ፣ ሽበራ ንምቅላስ ድማ ብፍላይ ብሓባር ክሰርሑ ኣብ ምርድዳእ በጺሖም ኣለዉ። ኣብቲ ኣጋጣሚ ፕሬዚደንት ቻይና ሺ ጂንፒንግ ኣብ ዝሓጸረ ግዜ ባንክ ልምዓት ውድብ ምትሕግጋዝ ሻንጋይ ክምስረት ጸዊዑ። ኣብ 2001 ዝተመስረተ ቁጠባዊ ውድብ ምትሕግጋዝ ሻንጋይ ኣብ ወርሒ ሓምለ 2024 ንቤላሩስ ብምጽንባር ንቁጽሪ ኣባላቱ ናብ 10 ክብ ከም ዘበሎ ይፍለጥ። ክቡራትን ክቡራንን ዜና ቅድሚ ምዝዛምና ኣርእስታቱ ክደግመልኩም። ሜጀር ጀነራል ሮሞዳን ዑስማን ኣውያይ ንመበል 38 ዙርያ ሃገራዊ ኣገልግሎት ሰሚናር ሂቡ። ኣብ ራሞዳ ንኡስ ዞባ ማእከል ደንከላ ዝተሰርሐት ንሰብን ጥሪትን ተገልግል ዲጋ ተመሪቓ። መበል 16 ስፖርታዊ ውድድራት ሓይልታት ምክልኻል ኤርትራ ኣብ ከረን ተኸፊቱ። መንግስቲ ቤልጁም ንፍልስጤም ከም ሃገር ወግዓዊ ኣፍልጦ ከም ዝህባ ኣፍሊጡ። ፕሬዝደንታት ኢራንን ሩስያን ስትራቴጂካዊ ናይ ምትሕብባር ስምምዕ ንምትግባር ዝካየድ ጻዕርታት ከሐይል ጸዊዖም። ፓኪስታንን ኣርሜንያን ንፈለማ እዋን ወግዓዊ ዲፕሎማስያዊ ዝምድና ከም ዝመስረታ ኣፍሊጠን። ንምክትታልኩም የመስግን። ምስ ተረፍ መደባት ኤሪ ቲቪ ክሓድገኩም እየ። ብወገነይ ግን ብሩኽ መዓልቲ።